ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ንግስቲ መበል 122 ክፋል። ሊዛን ነብሳ ኣትሒታ ክትሪኣ ከላ ኣማ ሕጉስቲ ኣይኮነትን። ሓደ ሓደ ግዜ እቶም ሰብ ምሉእ ተስፋ ኮይኖም ዝስምዑኻ ሰባት እቲ ቀሊል ዝመስል እዩ ድኽመቶም ኮይኑ ዝጸንሐካ። ነቲ ነገር ከኣ ናብ ሰብ ጉዳይ ይኹን ካልእ ኣካል ኣየውክእዎን እዮም። ሕጉሳት ንኽመስሉ እዮም ኣብ ቅድሜኻ ኮነ ኣብ ቅድሚኦም ዝስሕቁ። በይኖም ኣብ በይኖም እዮም ብውሽጦም ዝስቀቑ። ንኺድ በሊ፣ ልዕሊ እዚ ዕንይንይ ምባል ኣየድልን እዩ። ሊዛ ተዛረበት። ኣማ ሓንሳብ ናብ ሊዛ ጠሚታ ናብታ ደው ኢላ ትጽበየን ዝነበረት ናይ ካምፓኒ መኪና ተሰቕለት። ሉክ ማዕረ ክንድኡ ንስምዒት ሊዛ ክርድኦ ብዘይምኽኣሉ ዝገርም እዩ። ነቲ ኣብ ልዕሊ ሊዛ ዘርእዮ ሓልዮት ከም ግብረ መልሲ ናይቲ ኣብ ልዕሊኡ ተርእዮ ሓልዮት ምዃኑ እዩ ዝኣምን። ርእሳ እናነቕነቐት ብውሽጣ ሓሰበት። ተቐመጥቲ ኒውዮርክ ሕጽይቲ ሉክ ምዃንኪ እዮም ዝኣምኑ። ስለዚ ነዚ ዕድል ናብ ረብሓ ክተውዕልዮ ክትክእሊ ኣለኪ። ትም ኢልኪ ግዜኺ ተጥፍኢ። ኣማ ንሊዛ ደፋኢ ምኽሪ መኸረታ። ሊዛ ቃላት ኣማ ብእዝና ሰሊኾም ናብ ልባ ንኸይበጽሑ ዝፈርሐት እያ ትመስል። ንእዝና በእዳዋ ዓጸወቶ። ንዘይትዕወተሉ ዝመስል ፍቕሪ ተስፋ ዝስንቃ ክትከውን ድላያ ኣይኮነን። ብዘይ ብኡ ውሽጣ ተወሳኺ ሕንፍሽፍሽ ክህልዎ ኣይትደልን እያ። ካብ ዝኸፍአ ናብ ዝበኣሰ ከይኮና። ኣማ ኣብ መስኮት ገዝኣ ኮይና ናብቲ ብውርጪ ሻሽ መሲሉ ዝነበረ ከባቢኦም ተማዕዶ ነበረት። ኣብታ ብድሕሪኣ ተወሊዓ ዝነበረት ቲቪ ክልተ ሰባት ብዛዕባ ሉካስ ናብ እንዳ ፖሊስ ንመርመራ መኸየዲኡ ምኽንያት ይዝትዩ ነበሩ። ንዘተኦም ሉካስ ብክልተ ፖሊስ ተማእኺሉ ካብ ኤች ወርልድ እናወፀ ዘርኢ ቪድዮ የሰንዮ ነበረ። ነታ ብድሕሪኦም ኮይና ነቲ ፍጻመ ትዕዘብ ዝነበረት ቻርሎት ዘስተውዓለላ ሰብ ኣብ ገጻ ናይ ተስፋ ምቑራጽ ስምዒት ተራእያ። እቲ ዝተፈጥረ ሓጎጽጎጽ ንትካላን ሕልማን ክሳብ ምጥርናፉ ዝኸብዳ ፋሕፋሕ ዘበለላ እያ ትመስል። ተጠውያ ነዚ ስምዒት ዝረኣየት ኣማ ስምዒታ ኣይተቐየረን። ቻርሎት ዝዘርአቶ ተዓጽድ ከም ዘላ ገይራ ከም ቅቡል ወሲዳቶን ነታ ቲቪ ኣጥፊኣታን። እዞም ክልተ ጽርዳ ዝኾኑ ሰባት ኣብ ኢንተርቴይንመንት ኢንዳስትሪ ዝስሕቆም እምበር ዝድንግጸሎም ኣይተረኽበን። ኮላይዶስኮፕ ምሕረት እንተዘይገይሮምሎም እውን ደጊሞም ካብ ውድቀቶም ዝትስኡ ኣይመስሉን። ገለ ደቓይቕ ድሕሪ ቲቪ ምጥፋእ ኤሪክ ክዳውንቱን ጨጉሩን ውርጪ ተሸፊኑ ብግዳም ጸኒሑ ንገዛ ኣተወ። ቀልጢፉ ጃኬቱ ኣውፂኡ እውን ንኣማ ብድሕሪኣ ሓቒፉ ሓተታ። ብዛዕባ እንታይ ኢኺ ትሓስቢ ዘለኺ? ብዛዕባ መጻኢና። መለሰትሉን ተጠውያ ንሕቑፉ ብሕቑፋ ኣማሚቓ ንርእሳ ኣብ ቅልጽሙ ኣተርእሳ ዘረብኣ ቀጸለትን። ድሕሪ ክልተ ወርሒ ዝምድናና ወግዓዊ ክገብሮ ወሲነ ኣለኹ። ርግጸኛ ዲኺ? ኤሪክ ሕቑፉ እናኣትረረ ርግጸኛ ንምዃን ሓተታ። ብርግጽ ከኣ እምበር ናተይ ምዃንካ ኩሉ ሰብ ክፈልጥ ደልየ ኣለኹ። ብዘይካይ ትምነየካ ሄዋን ክትህሉ ኣይደልን እየ። ኤሪክ ብመቐመጫኣ ንላዕሊ ሓፍ ኣበላ። ኣማ እውን ኣይሓመቐትን። ንየእጋራ ብመዓንጡ ኣሕሊፋ ብሕቑኡ ኣጣመረተን። ኤሪክ ተሰኪሙ ናብ ሳሎን ወሲዱ ከም ዝነበርዋ ከሎ ኣደቂሱ ኣብ ልዕሊኣ ኮይኑ ዕሙር ስዕመት ሰዓማ። ስለዚ ኣብ ዝመጽእ ክልተ ወርሒ ብዙሕ ዝሳለጥ ጉዳያት ክህልወና እዩ። ብውሽጡ ሓሰበ። ድሕሪ ገለ ደቓይቕ ኣማ ኣብ ኣፍ ልቡ ተተርኢሳ ሓተተቶ። ኤሪክ፣ ሉክ ኣብ ልዕሊ ሊዛ ገለ ተገዳስነት ዘለዎ ኮይኑ ዶ ስምዓካ? እዋ፣ እንዴ? ኣይኮነን፣ ኣነ ሉክ ንባዕሉ ዝፈልጦ ኮይኑ ኣይስምዓንን። መለሰላን ቀጸለን። ምናልባት ግን ዛሕሊ ወሲዱ ከምዚ ርእሰይ ገለ ኢሉ ድሕሪ ቀትሪ ካብ ስራሕ ዕረፍቲ ሓቲቱ ገዛ ከይዱ ኣሎ። ኣው፣ ንምንታይ ደኣ እሞ ንሊዛ ሒሽዋ እንተኾይኑ ከይድኪ ኣረጋግጺ ዘይንብላ? ብከምዚ ናይ ልመና ንክምስትኣ ብቅብዝርና ኣሰንያ ተዛረበቶ። ኤሪክ ገለ ዝጻፈፍ ስራሕ ስለ ዝነበሮ ንልመናኣ ከይመለሰላ ዝኾነ እንተደልያቶ ኣብ ቤት ጽሕፈት ገዝኦም ከም ዘሎ ሓቢርዋ ኣብ ዝነበረቶ ገዲፍዋ ከደ። ንሳ እውን ስርሑ ክሳብ ዝውድእ ድራር ክተዳሉ ምዃና ኣረጋገጸትሉ። እንተኾነ ግን ብዙሕ ከይሰጎመ ሃንደበት ሓተተቶ። ማናጀረይ ንጥልያን ገይሹ ከም ዘሎ ሰሚዐ ኣለኹ። መን እዩ? ሰዓቱ ምስ ኣኸለ መን ምዃኑ ክትፈልጢ ኢኺ። ብውሽጡ ክምስ እናበለ መለሰላ። ኣማ ክንዩ ጸቕጢ ገበረትሉን ሞባይል ኣልዒላ ንሊዛ ንኽትድውለላ ናብ ቅድሚ እታ ኣቐዲማ ደው ኢላትሉ ዝነበረት መስኮት ገዝኣ ከደት። ሊዛ ካብ ኣማ ተደዊልዋ ተቐበለታ። ኣማ ብዙሕ ኮለል ከይበለት ሉክ ተጸሊእዎ ከም ዘሎ ኮነ ኢላ ኣጋኒና ነገረታ። ሊዛ ስምዒታ ንኸይስዕራ ተቓለሰት። እንተኾነ ግን ረስኑ ክሳብ 102 ዲግሪ ፋራንሃይት ከም ዝበጽሕ ምስ ሰምዐት ብስምዒታ ተሳዕረት። ኣብ ገዛ በይኑ ከም ዘሎ ምስ ተነግረት ከኣ እሞ ሻቕሎታ ሰማይ በጽሐ። ኣድራሽኡ ድሕሪ ምጽሓፋ ብቐጥታ ተበገሰትን ድሕሪ 30 ደቂቕ ኣብ ገዛ ሉክ በጽሐትን። ኣብ መገዳ ውሑድ ዘይኮነ ቀይሕ ሴማፎሮ ሰጊራ እያ። ክሳብ ማዕጾ ዝኸፍታ እውን ደጋጊማ ካምፓኔላ ማዕጾ ጠዋወቐቶ። ሉክ ማዕጾ ከፊቱ በቶም ህይወት ዘይነበሮም ዝመስሉ ኣዒንቱ ጠመታን ተዛረባን። "ኦው፣ ንስኺ ዲኺ?" ዝኾነ ፈውሲ ወሲድካ ዶ? ኣብቲ ናይ ሓደ ግዜ ዝሃብኩኻ ኣፋውስ ናይ ሰዓልን ረስንን ኪንንያ ነይሩ እዩ። ኣቀባብሉ ብዘይገድስ ጉዳይ ጥዕንኡ ገበረት። ሉክ ማዕጾ ብኽፉቱ ገፈፍ እናበለ ናብ ሳሎን ተመሊሱ ረፈጥ በለ። እንታይ ትብሎ ነይራ ብዙሕ ኣይተረድኦን። ደድሕሪኡ ስዒባ ኣብ ጣውላ ናይ ሳሎን ኮፍ ክትብል ምስ ረኣያ ደጊሙ ተዛረበ። "ሄይ፣ ሄይ፣ ቀስ ኢልኪ ኮፍ በልዮ። ንገጂፍ ዝኸውን ዓቕሚ የብሉን፣ ከይትሰብርለይ።" ሊዛ ሕጂ እውን ኣይተገደሰትሉን። ቴርሞሜተር ካብ ናይ ኣፋውስ ቦርሶ ኣውፂኣ ናብ ኣፉ ወተፈትሉ። ጸኒሓ ነቲ ቴርሞሜተር ኣውፂኣ ምስ ረኣየቶ ሰንበደት። እውይ፣ ረስንኻ 102.2 እዩ በጺሑ። ግዜ ከይቀተልና ናብ ሕክምና ክንከይድ ኣለና። በጃኺ ኢለኪ፣ ኣብ መኪና ኮፍ ኢልካ ምጉዓዝ መሊሱ እዩ ዘሕምመኒ። ምናልባት ሓዚልካ ክትወስድኒ እንተኾይንካ ኸኣ እንድዒ። ሊዛ ንእሽቶ ኣተንፊሳ ኣተኲራ ንኣካላቱ ጠመተቶ። ቁመቱ ልዕሊ 180 ሰንቲሜተርን ወናኒ ዱልዱል ኣካላትን እዩ። ዋላ ደኣ ምስ ደቂ ኣንስትዮ ኣወዳዲርካ ሓይሊ ከም ዘለዋ ትገምግም፣ ሓይላ ንሉክ ክስከሞ ክእል ድዩ ግን ተጠራጠረት። ቁሩብ ጸኒሑ ክሕሸኒ እዩ። ምኻድና ኣገዳስነት የብሉን፣ ኣይትሻቐሊ። ከይወሰነት ሉክ ተዛረበ። ንሊዛ ኣግርሞትን ሕርቃንን ተደራረብዋ። ምስጋናን ረስኑ ጠባዩ ናብ ምጩው ቆልዓ ዝተቐየረ ኮይኑ ተሰምዓ። ድሕሪ ቁሩብ ሰጋእ መጋእ ምባላ ኣብ ቅድሚኡ ኮፍ ኢላ ንኽሕዘላ ኣዘዘቶ። ሉክ ዘይከምኣ ብዘይ ዝኾነ ሰጋእ መጋእ ተሓዝላ። ክንዮ ሰጋእ መጋእ ምስ ተሓዝላ ሕዝሉ ኣመዓራሪ ርእሱ ኣብ ጉስማ ኣተርኢሱ ንእለቱ ከረው ኢሉ ደቀሰ። ሊዛ ሓይሊ ኣኻኺባ ተበገሰትን ብዙሕ ከይሰጎመት ብድኻም ትንፋስ ክሓጽራ ጀመረን። እንተኾነ ስና ነኺሳ ጉዕዞኣ ቀጸለት። ድኻማ ኣብ ጥርዚ ኣብ ዘዝበጽሐሉ ረስኑ ትዝክሮ እሞ እንደገና ስና ነኺሳ ስጉምታ ትቕጽሎ። ዋላ ደኣ ብእንቋዕ ናይ ደሓን መጻእኻ ኣቀባብላ ኣይቀበላ፣ ሓልዮት ኣይነፈገቶን። ዕድልን ክትገብር ኣብ ውሽጢ 10 ደቂቕ ሆስፒታል በጽሐት። ከምታ ዝነበርዋ ኣብ መጸበይ ክፍሊ በጺሖም ብድቁሱ ኣውረደቶን ወረቐት ኣልዒላ ረጅስተር መለአትን። ድሕሪ ዝምላእ ወረቓቕቲ ምምላእ ዶክተር መጺኡ ንኽምርምሮ ናብ ክፍሊ መመርመሪ ወሰዶ። ድሕሪ መርመራ ረስኑ ናብ ኒሞንያ ንኸይምዕብልን ንኽሓውን ክንክን ገበረሉ። ድሕሪ ፍርቂ ለይቲ ናይ 4 ሰዓት ጻንሖት ሉክ ሃለዋቱ ፈለጠ። ኣዒንቱ ቋሕ ኢሎም ናብ ከባቢኡ ጠመተ። ሊዛ ኣብ ጎኒ ዓራቱ ዝነበረ ኩርሲ ኮፍ ኢላ ንርእሳ ኣብ ኢዳ ተርእሳ ኣብ ዓራቱ ደኒና ደቂሳ ከም ዘላ እውን ረኣያ። ምስ ተባራበረ ኩነታቱ ንምርግጋጽ ሓንቲ ሓኪም ናብቲ ዝነበሮ ክፍሊ ኣተወትን ተዛረበቶም። ምስ ሓፍትኻ ናይ ብሓቂ ድልዱል ሕውነታዊ ፍቕሪ ክህልወኩም ኣለዎ። እምበርከስ ንክንዳኻ ዝኣክል ጎበዝ ሓዚላ ናብዚ ክተምጽኦ ቀሊል ኣይኮነን። ሓሚሙ ሰሚዓ ንኽትሕግዞ ኢላ ምስ መጸቶ ዘርኣዮ ቆልዓዊ ጠባይ ምስ ዘከሮ ሕማቕ ተሰምዖ። ህዋ! ከመይ ዝበሉን ደንቆሮ እየ? ንምንታይ ኢኸ ብግጅፋ ዘቃጨጭኩ? ቁሩብ ግጅፍ እንተበለት እሞ እንታይ ሽግር ኣለዎ? እኳ ደኣ ኸማን ግጅፋ ኸጸብቐላ መዓት እዩ። ናይ ብሓቂ ዓንጃል እየ። እሞ ኸኣ ነዚ ኩሉ ተግባረይ ጼራ ጽቡቕ ገይራትለይ። ሕፍረት እናተሰምዖ ብውሽጡ ሓሰበ። ነቲ ድኻም ዝነበሮ ዝመስል ገጻ በጻብዕቱ ድሃሲሱ ንኸርግኦ ኢዱ ሰደደ። ሊዛ ኣይጸንሐትን፣ ኣዒንታ ቀስ ገይራ ከፈተቶም። ተባራቢርካ ከመይ ይስምዓካ ኣሎ? ሓዊኻ ዶ? ሕጂ ደኣ ጽቡቕ ስምዓኒ ኣሎ። ሕማቕ እናተሰምዖ መለሰላን ቀጸለን። ይቕሬታ ኸኣ ንኽላገጽ ይሕዘልን ኢለክ ነይረ። ናይ ብሓቂ ክትውዕሉ እየ ዝብል ግምት ኣይነበረንን። ንሓይልኺ ከየደነቕክዎ ግን ክሓልፍ ከ ኣይደልን። ሊዛ ኣብታ ክንዲ ቦጥ ዝኸውን ጸዓት ዘህለኸትላ ኮይኑ ዝተሰምዓታ ለይቲ ሕርቃን ተወሰኻ። ከምቲ ንሳ ትግደሰሉ ዘይግደሰላ ኮይኑ ስለ ዝተሰምዓ ክንዮ ሕርቃን ልባ ተጎድአት። ስምዒታ ካብ ቁጽጽራ ወጻ ብምዃኑ ዘረብኡ መሊሱ ንኸይጎድኣ ናብኡ ቀሪባ ብኳሌቱ ስሒባ ዓይና ዓሚታ ብከናፍራ ንከናፍሩ ኣጥቢቓ ሰዓመቶም። ኣይጸንሑን፣ ንስዕመቶም ኣቋሪጾም ተጠማመቱ። ሊዛ ከምቲ ንዝርርቦም ናብ ወጥሪ ዘእተወቶ ተዛሪባ ኣፍኮሰቶ። ዘረባ እኮ ኣብዚሕኻ ሱቕ በል። ሉክ ዘረባ ኣብ ልዕሊ ጽልዋ ዘሕደረ ኣይመስልን። ኣብ ዝነበሮ ብፈዛዙ ተኾደመ። ሊዛ ካብቲ ዝነበረቶ እናተስአት፣ "ካብ ሓሸ ካብዚ ዘጽንሕ ምኽንያት የብልካን፣ ንኺድ ንበገስ። ሕጂ ግን ናይ ምሕዛል ታራ ናባኻ እዩ።" ዋላ ዳ ይሓሸኒ እምበር ንዓኺ ይኹን ንህፃን ናይ ምስካም ዓቕሚ ኣለኒ ድየ የብለይን ርግጸኛ ኣይኮንኩን። ሊዛ ኣፍጢጣ እናጠመተቶ፣ "ኣንታ ናይ ብሓቂ ኣይኮንኩን ይላገጽ እየ ዘለኹ።" ካብቲ ዓራት ንኽወርድ ኢዳ ሰዲዳ ደገፈቶን ፎኪስ ጃኬት ንክኽደን ሓገዘቶን። ካብቲ ዝነበርዎ ደርቢ ብኤሊቬተር ወሪዶም ኣብ ቀንዲ መእተዊ ናይቲ ሕክምና በጽሑ። ድሕሪ እቲ ማዕጾ ኣውቶማቲክ ምኽፋቱ ሉክ ኣብ ቅድሚ ሊዛ ኮፍ ኢሉ ንክትሕዘሎ ኣዘዛ። ኣጋ ግዜ ናይ ዋጋሕታ ብምንባሩ እቲ ጎደና ጽምውምው ኢሉ እዩ ነይሩ። ሊዛ ናብ ከባቢኣ ድሕሪ ምጥማታ፣ "ኦይ፣ ተስእ፣ ተስእ፣ ግደፎ።" ዋላ ደኣ ብልሳና ከምኡ ትበል፣ ነቲ ደኺሙ ዝነበረ ኣካላ ክቋጻጸሮ ዝኽእል ዓቕሚ ዝነበራ ኣይትመስልን። ኣብ ካልኢታት እያ ነብሳ ኣብ ሕቖ ሉክ ረኺባታ። ሉክ ተሓዚላቶ ከም ዘላ ምስ ኣረጋገጸ ንኽትስእ ነቐለ። እንተኾነ ንክብደታ ዝጸውር ጸዓት ግዲ ዘይነበሮ ኮይኑ ብዙሕ ሓፍ ከይበለ ብኣፉ ናብ መሬት ካብ ምስጣሕ ብስክላ ደሓነ። ነዚ ዝረኣየት ሊዛ ቀልጢፋ ኣእጋራ ናብ መሬት ሰዲዳ ካብ ሕቖኡ ወሪዳ ደው በለት። "ደሓን ዲኻ?" ሉክ ሰሓቑ ክቋጻጸሮ ኣይከኣለን። እናሰሓቐ እውን ሕቖኡ ኣመዓራርዩ ተዛረበ። "ቀልጢፊ ደጊምኪ ተሓዘልን፣ ሕጂ ክኽእለኪ እየ።" ሊዛ እውን ከምኡ እናሰሓቐት ኣብ ሕቖኡ ተሰቕለት። እቲ ከባቢ ካብ ጽምዋ ብሰሓቖም ተጋላገለ። ዋላ ደኣ ሓዚልዋ ካብቲ ኮፍ ኢልዎ ዝነበረ ይተስእ ቀጥቀጥ ምባሉ ግን ኣይተረፎን። "ዎው፣ በጃኻ ኢለካ ውርደኒ፣ ብታክሲ ንገዛይ ክኸይድ እየ።" ናብቲ ኣብ ቅድሚኦም ዝነበረ መስቀላዊ ጽርግያ እናኣመልከተት ተዛረበቶ። "ርግጸኛ ዲኺ ንገዛኺ በዚ ሰዓት ክትከዲ? ካብ ኣብዚ ሰዓት እዚ ንገዛኺ ትኸዲ፣ ንምንታይ ምሳይ ናብ ገዛይ ዘይትኸዲ?" ሓዚልዋ እናሰጎመ ተዛረበ። "ርግጸኛ ዲኻ?" ቃል ዓለም ንኸይተርፋ ብውሽጣ ሕጉስጉስ እናበለት ሊዛ ተዛረበት። እዚ ዓይነት ዕድል ብቐሊሉ ክትረኽቦ ኣይትኽእልን እያ። ልባ መመሊሱ ምውቕቕ በላ። ኣካላታ እውን ከም ልባ ብሩፍታ ተዛንዩ ሙሉእ ብሙሉእ ፈኺስዎ ኣብ ሕቖ ሉክ ሮማዕ በለ። ኣእዳዋ ግዲኦም ክለቅዎ ድላይ ኣይነበሮምን። ትሕዝኦም ኣትርር ኣበልዎ። "እዚ ሆስፒታል ካብ ገዛይ 3 ደቂቕ እዩ ርሕቐቱ። ከመይ ገይሩ እዩ 10 ደቂቕ ወሲደልኪ?" ነቲ ርጡብ መልሲ ዘይረኸበሉ ምኽሩ ባዕሉ ኣክንደኣ ወሲኑ ኣርእስቶም ቀየሮ። "እዊ ንስኻስ ኣንታ ከመይ ዝበሉኻ ኢኻ? ኣነ እኮ ጓል እምበር ሰብ" ሃንደበት ዘረባ ኣቋሪጻ ወጨጨት። "እዊ ኣታ ዓይንኻ ርአ!" ሉክ በቲ ውጫጫ ኣሰንቢዱ ቅድሚ ናብ ቅድሚኡ ምጥማቱ ንኻልኢት ተጠዊ ናብኣ ግልጽ በለ። ተመሊሱ ናብ ቅድሚኡ ምስ ጠመተ ምስ ፓሎ ንኽጋጨዎ ናይ ሴንቲሜተራት ርሕቐት ተሪፍዎ ረኣየ። ሰንቢዱ እውን ንድሕሪት ሒዝዋ ወደቐ። ንኩነታት ኣወዳድቆ ምስ ረኣዮ ከም ዘይንቡር ንነብሱ ኣብ መንጎ ኣእጋራ ረኸባን ሕፍረት ተሰምዖን። ቀልጢፉ ካብቲ ዝነበሮ ብድድ ኢሉ እውን ኢዱ ሰዲዱ ንሊዛ ንኽትስእ ሓገዛ። ሊዛ ብሕፍረት ዝኣክል ምዕጉርታ ዝቃጸል ዘሎ ኮይኑ ተሰምዓ። ጉዕዞኦም ኣክንዲ ናይ ደቃይቕ ናይ ሰዓታት ክኸውን እውን ተመነየት። ሉክ ነቲ ዝተረፈ ጉዕዞኦም ኣክንዲ ብምሕዛል ንኢዳ ሒዙ ንድሕሪት ከይጠመተ ንኽምልኦ ተበገሰ። ሊዛ ኢዳ ተታሒዛ ቁሩብ ካብኡ ንድሕሪት ፍንትት ኢላ ሓውሲ እናተሳሓበት ሰዓበቶ። ስምዒታ ኣብየት ደስ ደስ እናበለ ክደርፍ ጀመረ። ኣብ ርእሳ መቑጸሪ ዘይብሎም ሓሳባት ዓሰልዋ። ኣብዛ ህሞት እዚኣ ንቅዲ ህይወቶም ፍትውቱ ኣበለቶ። ኣቦትኦም ኣማን ኤሪክን እንተዝኾኑ ነይሮም ኣብዚ ጽምዋ በዚ መጺኦም ብዘይበሃሉ ደገፍቲ መሕለፊ መገዲ ምስኣኑ ነይሮም። ነዊሕ ከይጸንሑ ኣብ ገዝኡ በጽሑ። ገዝኡ ሓንቲ መደቀሲ ክፍሊ ምስ ሓንቲ ዓራት እያ ዘላታ። ስለዚ ንሊዛ ኣብቲ ክፍሊ ኣብ ዓራቱ ንኽድቅስ ኣፍቀደላ። እንተኾነ ሊዛ ኣይተሰማምዐትን። "ንምንታይ ክልቴና ኣብ ሳሎንና ዘይንድቅስ? ኣነ ኣብ ዓራትካ ክድቅስ ምቾት ኣይክስምዓንን እዩ። ንስኻ እውን ኣነ ኣብዚ ደቂሰ ንስኻ ኣብ ዓራት ክድቅስ ጽቡቕ ዝስምዓካ ኮይኑ ይስምዓንን።" ሉክ ንኻልኢታት ድሕሪ ምሕሳብ ተሰማምዐ። ክኒና ድሕሪ ምውሓጥ ንዕኡን ንዓኣን ኮበርታን ኣንሶላን ኣምጸ። ኣይጸንሐን ኣብ ሳሎን ግንቡው ክብልን ድቃስ ክወስዶን እውን ሓደ ኮነ። ሊዛ ካብ ሳሎና ተሲኣ ቀሪባ ጠመተቶ። እዛ ጽብቕቲ ለይቲ ብዘይ ዝኾነ ውጽኢት ትሓልፍ ብምህላዋ እውን ሕማቕ ተሰምዓ። ከም ዘለዎ እንተኾይኑ ባዕሉ ክርዳእ ኢልካ ዝሕሰብ እዩ፣ ክነግሮ ጥራሕ እዩ ዘለኒ። ብውሽጣ እናሓሰበት ናብ ሳሎና ተመልሰት። ሓሳባት ንላዕልን ታሕትን እናውረደት እውን ድቃስ ቀስ በቐስ ወሰዳ። ኣማ ንጽባሒቱ ንግሆ ንመገሻ ዘድልይዋ ክዳውንቲ እናመረጸት ሉዊስ ደወለላ። ናብ ናይ ካምፓኒኦም ናይ ምዝንጋዕ ምትእኽኻብ ንኽትጽንበሮም እዩ ደዊሉላ። በዚ መገዲ ምስ ሞዴላትን ካልኦት ኣባላት ኮላይዶስኮፕን ንምልላያ እቲ ዝጠዓመ እዩ። ብዛዕባ እዚ ምስ ኤሪክ ተዘራሪበን ደጊፍዎን እዩ። ሉዊስ ተዛሪቡ ወደአ። ኣማ ብዙሕ ምትእኽኻብ ትፈቱ ዓይነት ሰብ ኣይኮነትን። እንተኾነ እቲ መደብ ካብ ተጻፈፈን ኤሪክ ካብ ተሰማምዐን እምቢ ምባል ነውሪ ኮይኑ ተሰምዓ። ስለዚ ርእሳ እናነቐነቐት ክትመጽእ ምዃና ሓበረቶ። ብዘይ ብኡ እንተ ደኣ ከም ምስ ስድራኣ ዘላ ኮይኑ ክስምዓ ኮይኑ ገለ መሓዙት ክተጥሪ ኣለዋ። ናይ ምሸት ሰዓት 6 ኣማን ሊዛን ናብቲ ዝተባህሎ ናይ መዘናግዒ ክለብ በጽሓ። ሉዊስ ክጽበያ ጸኒሑ ናብ ላዕለዋይ ደርቢ እቲ ክለብ መሪሕዋ እውን ከደ። ምስ ኣተወት ሓደ ህቡብ ድምፃውን ህቡብ ፒያኖስትን ኣብቲ ውቁብ መድረኽ ኮይኖም ሙዚቃ ክጻወቱ ረኣየቶም። ናይቲ ፒያኖ ዝጻወት ኮነ ናይ ተዓዘብቲ ዝለበስዎም ኣንጸባረቕቲ ሰንሰለታት እናብለጭለጩ እውን ንዓይኒ ሓውሲ ደግሕዎን ነቲ ኣዳራሽ ስልማት ኮንዎን። ናብ ኩሎም እቶም ኣብቲ ኣዳራሽ ዝነበሩ ዕዱማት ጠመተት። ዳርጋ ኩሎም ከኣ ከዋኽብቲ ተዋሳእትን ድምፃውያንን ምዃኖም ፈለጠት። ኣብቲ ኣዳራሽ ሓንቲ ኬትላንድ ሮበርት እያ ሞዴል ነይራ። ነዊሕ ምስ ነብሳ ዝለገበ ብሩራዊ ጀለብያ ዝመስል ክዳን ገይራ ኣብ ኢዳ ዋይን ዝመልአ ብርጭቆ ሒዛ ኮፍ ኢላ ነበረት። ሉዊስ ናብቲ ፒያኖ ክጻወት ዝጸንሐ ሙዚቀኛ መሪሕዋ ብምኻድ ኣላለያ። "ጄክ ንኣማ ሰላም በላ።" ኣማ ሕልፍ ኢላ እያ ኣብ በይና ደርፊ ትደግምን ሙዚቃ ትጻወትን። እንተ ምስቶም ህቡባት ሙዚቃዊ ስራሓውቲ ጄክ ግን ጥቡቕ ሌላ እዩ ዘለዋ። ቅድሚ 10 ዓመት ብግስ ከይበለ እዩ ብዙሕ ክብረ ወሰናት ክሰብር ጀሚሩን ዝንኡ ኣስፋሕፊሑ። እቲ ፍሉይ ዝገብሮ ክሳብ ሕጂ ጽልውኡን ብቕዓቱን መመሊሱ እናበረኸ ይኸይድ ብምህላው እዩ። እቶም ዝበዝሑ ኣድነቕቱ ኣብ ክሊ ዕድመ ናይ መንእሰያት እዮም ዝርከቡ። ጄክ ካብ ጽፍሪ እግራ ክሳብ ጸጉሪ ርእሳ ጠሚቱ ብትሕትና ነቲ ንሰላምታ ሰይዳቱ ዝነበረት ኢዳ ሰላም በሎ። "ጽቡቕ ሌላ እግበረልና ኣማ፣ ተስፋ ገብር ከኣ ዓሚል ናይ ከምዚ ዓይነት ምትእኽኻብ ክትኮነ። ልዕሊ ኩሉ ኣነ ሙዚቃ እናተጻወትኩ ክትደርፊ ፍቓደኛ እንተኾይንክ ደስ ክብለኒ እዩ።" የቐንየለይ ጄክ። እቶም ኣብቲ ኣዳራሽ ዝነበሩ ኣጋይሽ ኣብ ሽዑ በጺሖም ንህላውነት ኣማ ኣቕለብሉን ካካብ ዝነበርዎ ተሲኦም ቀረብዋን። ሉዊስ ብዓቕሊ ሓደ ብሓደ ንኹሎም ኣላለያ። ተላልያ ምስ ወደአት ኣብ ጎኒ ኬትላን ኮፍ በለት። ቅድሚ ገለ እዋን ተዓዘብቲ ብሞየአን ከወዳድርወን ፈቲኖም ነይሮም እዮም። ኬትላን ቅድሚ ኣማያ ህቡብነት ኣጥርያን ብዝሒ ተዓዘብቲ ነይሮማን። ብዘይብኡ ሓድሕድ ዘየራኽብ ተውህቦን ስታይልን እዩ ዘለወን። ስለዚ ኣብቲ ዘካየድዎ ውድድር ንመን ብልጽቲ ክብሉ ይኽእሉ ዘጠራጥር ኣይኮነን። ኬትላንድ ናብ ኣማ ጠሚታ ተዛረበት። ናይ ከምዚ ዓይነት ምትእኽኻብ ብዙሕ ልምዲ ዘለኪ ትመስልን። ጽቡቕ ኣለኺ፣ ልምዲ የብለይን። ብዘይብኡ ከምዚታት ብዙሕ ዝብርሃኒ ኣይኮንኩን። ቀስ ኢልኪ ክትለምዲ ኢኺ። ኬትላንድ ተዛረበትን ቀጺላ ብሓውሲ ሕሹኽታ ምስ ነብሳ ተዛረበትን። ዋላ ደኣ ክትፈትዊ ኢኺ ኣይበልኪ፣ ግን ከኣ ምስ ግዜ ኣወንታዊ ጽልዋ ከም ዝሓድረኪ ርግጸኛ እየ። ኮላይዶስኮፕ እቶም ጸለውቲ ዝበሃሉ ሰባት ዓዲማ ኣብ ሓደ ቦታ ናይ ምእካቦም ዓቕሚ ኣለዋ እዩ። ኬትላንድ ብውሽጣ ድሕሪ ምዝራባ ንኣማ ሓተተታ። መን እዩ ከም ማናጀር ክተመዲብልኪ ዘሎ? ክሳብ ሕጂ መን ምዃኑ ኣይፈለጥኩን ኣለኹ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።